አምስት አውቶቡሶች ሙሉ በሙሉ ተይዘዋል። እንደ ትግራይ ፕሬስና አዩዘ ሀበሻ ዘገባ ከሆነ ትግራይ ግን ሃንጻይና ኢሉ ህወሓት ሰራዊት ትግራይን ሰራዊት ኤርትራን በሐንሳብ ኣብ ኤርትራ ኾነ ኣብ ትግራይ ሕዝት ማሰልጠኛ ኤርትራ ከይዶም ይስልጡን ነይሮም ዝብሉና ዝነበሩ ሰላም ከም ያለኻትኩም ናይ ወዲ ኩሉ ዩቲዩብ ቻናል ተኸታተልቲ ከምቲ ልሙድ ሕጂውን ኣምሃራይን ኣዘናጋዒ ዝኾነ ቪድዮታት ሒዘልኩም መፅእ ኣለኹ። ናይዚ ዩቲዩብ ሓድሽቲ ዝኾንኩ ከዓ ሼር ሰብስክራይብ ብምግባር ቤተሰብ ኹኑ እናበልና ሕጂ ግን ናብቲ ፈላማይ ኣዘራርባ ኾይኑኛ እስኪ ንዑ ንስማዕ ሓይርና። አሁን በተሰማ ሰበር መረጃ አምስት አውቶቡሶች ሙሉ በሙሉ ተይዘዋል። እንደ ትግራይ ፕሬስና አዩዘ ሀበሻ ዘገባ ከሆነ ከመቀሌ ተነስተው ወደ አዲስ አበባ በሰላም ይጓዙ የነበሩ አምስት የህዝብ ማመላለሻ አውቶቡሶች ራያ መሆኒ መግቢያ ላይ በህወሓት ታጣቂዎች ታግተዋል። የሚያሳዝነው መረጃ ደግሞ ከታጋቾቹ 96 በመቶ የሚሆኑት ወጣቶች መሆናቸው ነው ተብሏል። በትግራይ ክልል ካለው የጦርነት ስጋት በመሸሽ ወደ አዲስ አበባ የሚተሙ ወጣቶች ቁጥር መጨመሩን ተከትሎ በኬላዎች ላይ ያለው ቁጥጥር ተጠናክሮ የወጣቶች አፈሳ ተጀምሯል ነው የተባለው። ለነዚህ ወጣቶች ድምጽ እንሁን። መረጃው ለሁሉም ደርስ ሼር አድርጉት። እናንተስ በዚህ ጉዳይ ላይ ምን ትላላችሁ? ሐሳብና አስተያየቶቻችሁን በኮሜንት ላይ አጋሩኝ። አዲስ ሆናችሁ ደግሞ ፎሎ ማድረግ እንዳይዘነጋ። ናይ ሓባር ስልጠና ጀሚሮም እዮም ኦልሬዲ ሰራዊት ትግራይን ሰራዊት ኤርትራን በሐንሳብ ኣብ ኤርትራ ኾነ ኣብ ትግራይ ሕዝት ማሰልጠኛ ኤርትራ ከይዶም ይስልጡን ነይሮም ዝብሉና ዝነበሩ ሕዚ ኣብ ትግራይ ማሰልጠኛ ኣለው ኤርትራውን ማሰልጠኛ ኣለው ይብሉ። ኣየናይ ስልጠና እዩ ኣብ ኤርትራ ኣየናይ ስልጠና ኣብ ትግራይ ዘይፈለይዎ እምበር ኣብ ትግራይ ኮነ ኣብ ኤርትራ ማሰልጠኛ ማእከላት ተፈልየን ሰራዊት ኤርትራን ሰራዊት ትግራይን በሓባር ምስልጣን ጀሚሩ እዩ በሓባር ምድላው ጀሚሩ እዩ ይብሉ። ብክልተ መንገዲ ክንሪኦ ኢና ተን ሓበሬታ ምኽበኩም ድሕሪ እቲ ጉዳይ ብክልተ መንገዲ ክንሪኦ ኢና። ናይ ሓባር ስልጠና ጀሚሮም ዝብልዎ ዘለው ስልጠና ጥራሕ እንተይኮነ ናይ ሓባር ናይ ጦር መሳርሒ ምእታው እውን ጀሚሮም እዮም ይብሉ። እዚዩ ኣኼባ እዩ ኣብ ኣኼባ እዩ ተኣኼባ ዝርዝር ኣቢለ ኣቕሪበ የለኹ ንወይኑ ንሱ ንወይኑ ፀኒሕኩም ክትርእይዎ ኢኹም። ነገር ግን ቅንጭብ ኣቢልና ካብኡ እውን ክንርኢ ኢና። ጭቕጭቕን ዘይምርድዳእን ዝተመልኦ ኣኼባ ላዕለዎት መኮንናት ናይ ጦር መኮንናት ናይ ኢትዮጵያ ኣብ ኣዲስ ኣበባ ኣብ ጦር ሃይሎች ኣዲስ ኣበባ ዝተገበረ እዩ። ድሕሪኡ ንዕኡ ተኸቲሉ ኣይ ቲንክ ትማሊ ይመስለኒ ብዕለት 11 ናይ ዘመቻ መምርያ ኣኼባ ነይሩ እዩ። ድሕሪኦም ቀፂሉ ኣብ መዓልቲ ኣፍቲ ድሕሪ ሰዓት ንሱት መዓልቲ ንሱ ኮይኑ ናይ ኢንተለጀንስ መሓውር ከዓ ኣኼባ ነይርዎ። ኣብዚ ዝተለዓለ እዩ። ሕዚ ክንዝርዝሮ ከለና ኣፅዋር እውን ብሓባር ምእታው ጀሚሮም እዮም ይብሉ። ኦኬ ፀረ ድሮን እውን ንምንታይ ሓቢኦም ሞ ዝብል እምበር የብሎምን ዝብል ሕቶ የብልናን ይብሉ። እዚ ንትግራይ እዩ። ንኤርትራ ቀደማ እውን ፀረ ድሮን ነይርዋ እዩ ድሮን ነይርዋ እዩ። ስለዚ ትግራይ ፀረ ድሮን ኣለዋ እዩ ድሮን እውን ኣለዋ እዩ። ንምንታይ ሓቢኣቶ ዝብል ግን ከተሓተት ዝኽእል እዩ ይብሉ። ኣፅዋር ግን ከዓ ሓቢረን ትግራይን ኤርትራን ብሓንሳቢ እተዋ ከም ዘለዋ ይዛረቡ። ኣብዚዩ ኦኬ ክዕረቑ ኣይደልዩን ነይሮም። ኣብ መንጎም ተፈጢሩ ዝነበረ ኣብ መንጎ ተፈጢሩ ዝነበረ ኣፈላልይዎ እምበር ናይ ሻዕብያን ናይ ህወሓትን ዕላማ ቀደም እውን ኢትዮጵያ ንምፍራስ እዩ። ካብ ቀደሞም ዕላምኦም ትግራይ ትግርኛ ዝበሃል ንምስራት እዩ። ኣብ መንጎኦም ኣፈላላይ ስለ ዝገጠሞም እዮም ገዲፎም መፀኒሖም። ሕዚ ግን ሓደ ኮይኖም እዮም ንድሕሪት ምምላስ ኣይከኣልን። እዚ ዘይምእማን እውን ለዋህነት እዩ። ሰላም ኢልናዮም ኣብዮምና ሰላም ንግበር ኢልናዮም ኣብዮምና ይብሉ ማለት እዩ። እዚኣታ ትሕዝቶ። ስለዚ ኣብዚዩ 4 ነገር ሞ ንርአ ኣብዚ ልዕሎሞ ዘለዎ ሓደ ብሓደ ይስልጥኑ ኣለዉ ይብሉ ኣለዉ። እንታይ ገደሰካ ብሓደ ስልጥን ዘሎ ሓደ እንድሕር ሰልጢኑ ማለት እየ። ኣነ ሰልጢኖም የበልኩን ክስልጥኑ ኣለዎም ግን ኢልና ኢና። ሕጂ እውን ክስልጥኑ ኣለዎም ባህል እየ። የስልጥኑ ኣለዉ ወይ ሰልጢኖም እዮም ዝብል ግን ሓበሬታ የብልናን። At Aramco ሰልጢኖም እንተኮይኖም የዒስ ናይ ብሓቂ ጀጋኑ ሓቢሮም ሰልጢኖም እንተኮይኖም ሓቢሮም ውህደት እናፈጠሩ ኩነታት ከመይ ከም ዝምልስዎ ይዘራረቡ እንተሃልዮም ጀጋኑ ይበሃሉ። ምክንያቱ ሓቢሮም ንምስልጣን ተረዳዲኦም ንምኻድ ዘብቅዖም ናይ ኢትዮጵያ ትግራይ ኮነ ኤርትራ በሊዐ ክነብር እየ ዝብል ኣተሓሳስባ ከም ምዃኑ ኩልና ንርድኦ ኢና። ስለዚ ትግራይ በሊዐ ክነብር እየ ትግራይ እንተይ ወሓጥኩ ክነብር ኣይደልን ኤርትራ እንተይ ወሓጥኩ ክነብር ኣይደልን
ናይ ኤርትራ ባሕሪ እንተዘይወሰድኩ ኢላ እትፍክር ዘላ ዓዲ ኤርትራውን ትግራይውን ክልቲአን ብሓንሳብ ከም ዝብላዕ እንተ ተረዲእዎም ሓቢሮም ሰልጢኖም ትዝመጽእ ዘለዉ ሕጅ ከመይ ገርና ንመልሶ ማለት ጌጋ ድዩ እንተ ገይሮሞ ጌጋ ድዩ ይትሕተይ ካልኣይ ኣጽዋር ሓቢሮም ይእትውለው ኢሎም ኤርትራ ሃገር እያ ትግራይ እውን ንዓና ሃገር እያ ኤርትራ ብባጀታት ትእትወላ ንትግራይ ትእትወ ጽዋር የለን ትግራይ እውን ብባጀታ ብትሕዝቶኣ ንኤርትራ ትእትወ ጽዋር የለን ብኤርትራ ገይሮ ኣቲ እንተኾይኑ ግን እሰየ ገይሮሞ እንተኾይኖም እዚ እውን ዓብዪ ተግባር እዩ ዓብዪ ስራሕ እዩ ዝንወር እንተይኮነስ ዝምጎስ እዩ ክብል ደልየ እዚ ዝምጎስ እዩ ፀረ ድሮን እውን ድሮን እውን ኣለዎም ይብሉ እዚማ ነገርናኩም እኮ ኣነ ተዛሪበ ባይዘወይ ብግልፂ ክዝረብ ነይርዎ ድየ ነበረን ኣይፈልጥን ንምንታይ ሓቢኦሞ ዝብል ይዘጠራጥር እምበር ክንሓስበሉ ዘለና እምበር ፀረ ድሮን ኣለዎም ይብሉ እዚ ኣነ እውን ነጊረኩም እየ ትግራይ ድሮን ኣለዋ ፀረ ድሮን ኣለዋ መዓዝ ትጥቀመሉ ንዕኦም ይምልከት ነቶም ናይ ሚሊተሪ ሳይንስን ጥበብን ሰብ ሞያ ንዕኦም ይምልከት መዓዝ ትጥቀመሉ ዝብል ነገር ግን ብትክክል ኣለዋ እዩ ድሮን ኣለዋ እዩ ፀረ ድሮን ኣለዋ እዩ ካሊእ ኣድላይ ዝበሃል መሳርሒ እውን ኣለዋ እዩ ምክንያቱ ክትብላዕ ተዳሎ እንዳበለካ እንዳሃለወ ካራ እንዳሰሓለ እንዳሃለወስ ንዓበል ክሳደይ በዚኡ እንሄልካ ኢዱ ጨቢጥካ ክሳዱ ክተሪኦ ይኮንካን ክትፅበ ዘለካ ካራ ክስሕል ከሎ ካራ እዩ ክሰሓለሉ ኦኬ ተኹስ ክጅምር እየ እንተኢሉ ነቲ ተኹስ ንሱ ክምልስ ዝኽእል ሓይሊ እዩ ክዳለወሉ ደቂስካ ትፅበዮ ጊዶፉ ኢልና ለሚና ሰላም ኢና እንደሊ እንደ ሰላም ንሃውና ኢልና ለሚና ኣይኮነን እቲ ዘለካ መማረፂ ጦርነት ንኽተትርፍ እንተኾንካ ንጦርነት ተዳሎ ስለ ዝኾነ እዚ ምግባሩ ነውሪ የብሉን ጥራሕተ ኣይኮነስ ግዴትኦም እዮም ዝገብሩ ዘለዉ እዩ ሓቢሮም ምስልጣኖም ግን ንዓይ ዘንውረና ኣይኮነን ማለት ከም ዓብዪ ከም ዓብዪ ኣችመንት እውን ኣይቆፅሮን ገና እዮም ሓቢሮም ስልጣን ጥራሕተ ኣይኮነ ቦታ እውን ተኸፋፊሎም ንእከለው እዚ ትሕሹ ንእከለው እዚ ትሕሹ ኢሎም ቦታ ተኸፋፊሎም ሒዞም ዝመፅእ ዘሎ ፀላኢ ክምልሱ ናይ ኩናት ደመና ደ እንሄን ነዚ ክምልሱ ሓቢሮም ክኸዱ ናይ ግድን ክኸውን እዩ ማለት እዩ ሕወሓት ብግልፂ ዝብልዎ ዘለዉ ማለት ሕወሓት ሙሉእ ብሙሉእ ተዳልያ እያ መናእሰይ እውን ኣሰልጢና እያ 90% መንእሰይ ትግራይ ሰልጢኑ ይብሉ ሰየ እዚ እውን እንተኮይኑ ዓብዪ ነገር እዩ ካብዚ ተገይሮም ናይ ብሓቂ ክድነቑ እዩ ዝግብኦም ኢለ እየ ዝወስድ ኣነ ክድነቑ እዩ ዝግብኦም ስለዚ እዚ ዓይነት ስግኣትን ፍርሕን እኒሄዎም ሕዚ ብዋናነት ንምፃእ ናብቱ ኣብ መሬት ዝኒሄ ከዓ ኣብ መሬት ንሰሎ ድዩ ትዝብልዎ ዘለዉ ሓቢሮም ይስልጡን ኣለዉ ድዮም ሃገር ስለ ዘይኮና ናይ ኢትዮጵያ ሕገ መንግስቲ ጥሒሶም ከይንበሃል ዲፕሎማሲ ናይ ትግራይ ከይወድቕ ኦኬ ኢትዮጵያ እውን ከይብሉና ኢልና ከይብሉን ዝብል ናይ ትግራይ ሕማም ስለ ዘሎ እስካዕ ሕዚ ሰራዊት ትግራይን ሰራዊት ኤርትራን ይራኸቡ እዮም ሓቢሮም ክስልጡኑ ግን ይረአን ናተይ ሕቶ ሕዚ ኢትዮጵያ ከምኡ እስካዕ እትብል ተሸፊኑ ዲስቕ ክብል ዘሎ ሓቢርካ ምስልጣን በዓሉ እኮ ክምልስ ክእል ኢለ እየ ዝኣምን ኣነ እቲ ተኽሱ ከይመፅእ እቲ ኩናት ከይኽፈት ሓቢርካ እናሰልጠንካ ተሳኢልካ ምርኣይ እቲ ሚድያ እንድዩ ብዙሕ ነገር ዝሰርሕ ዘሎ ሎሚ ሓቢርካ እንዳሰልጠንካ ምርኣይ ዓብዪ ነገር ክመልስ ክእል እዩ ዝብል እምነት ኣለኒ ከይብሉና ከይፅሕፉ ያ በዓል ንእከለ ተባሂሉ ኣብ ሶሻል ሚድያ ከይፅሓፍ ሰጊእኻ ስቕ እንተኢልካ ግን እቲ ክንረኽቦ ዝግባአናሉ ዝደይኮና ንገብር ዘለና ክሕሰበሉ ዶ የብሉን ዝብል ሕቶ ኣለኒ መንግስቲ ኤርትራ እውን መንግስቲ ትግራይ እውን ክሓስበሉ ዘለዎ እዚ ፕሮፓጋንዳ ወል ኢንተርናሽናል ኮሚኒቲ ትማዕቐብ እውን ክንመፆን ኢና ማዕቐብ እውን ገይሩ ስለ ዘሎስ ትማዕቐብ ከይጠናኸር ካሊእ ማዕቐብ እውን ከይውስኹ እንዳበልና እንዳሰግኣና ንስቕ ንበል ወይስታ ኩናት ስለ ዝኾነ ትዕኑ ዓለም መፅያ እውን ኣይተድሕነካን መፅያ እውን ኣይትበልዓካን ኣይተድሕነካን በቃ ኢሪሌቫንት እዩ ናይ ዓለም ኣብዚ እዩ ኣብቲ ሕዚ ዘለናሉ ብፍላይ ስተ ዓመት ሙሉእ ኸርተት ኢልና ውዕል ፕሪቶርያ እንደይተግበር እናበልና እንዳለመና ህዝቢ ትግራይ ደገን ውሽጥን ዘሎ ህዝቢ እንዳለመነ 3 ዓመት ሙሉእ ፀኒሑ
حزي منقستو مسملسة دحر 3 عامات سرع مسرح مستجمرة تايول له أباسانجو المصيو تيوم المعقب قبرنا مريتنا خنا ملس مسولناي رايتو بدحريت زلو زبل رايو انتايتو بدحريت زلو يونايتد عرب اميريتس انتاي صريحه كنت تخل مس امريكا زلوا رخبت فلطو يوم ناتا دليت حمران الفاشكان بحنساب ملمعيو ካልኦት ሪሶርስ ምግሓት እዩ ስለዚ ከይጎድላ እንድሕር ኮይኑ ኣሜሪካ ሒዛ ዩናይትድ ዓረብ ኤሚሬትስ እንታይ ክትገብር ትኽእል ኣሜሪካ እንታይ ዓይነት ኢንተረስቲ ዘለዋ ኢትዮጵያ እሞ ኢትዮጵያ በትሕዙ ትኸዶ ዘላ ንትግራይ ጨፍሊቓ ናይ ኢትዮጵያ ድሌትና ተተግበረ ንኽኸይድ ኣሜሪካ እንታይ ክትገብር ትኽእል እንታይ ዓይነት ድሌት እዩ ዘለዋ እሞ ኢትዮጵያ ትገብሮ ዘላ እንተዘይተተግበረ ኢላስ መፅያ ክትበልዓና እንታይ የምፅዎም ሕዚ ዝብል ረኣዩ بعلم قال يسمو يوم صنيحنا زرزر كنقرب وين افتنا يدحر اوباسانجو خمس خلص ناي ابي احمد تلو خو حيزي مصيلمو بعلم زغلص وي برهانو جلا زغلصي ناي ابي احمد تلو خو حيزو اندحر مصيو ትግራይ ክንሃንፃይና ኢሉ ህወሓት ህልውና ላዕለውነትን ህዝቢ ትግራይ ብምውሓስ እታ ስዋዕትና ዝወደቑላ እትባክ ትግራይ ክንሃንፃይና ኢሉ ህወሓት ብምክንያት 15 ሰነ ኣብ ዘውፅኦ መግለፂ 15 ሰነ 1980 ዓ.ም ጨፍጨፍ ሓውዜን 15 ሰነ 2013 ዓ.ም ደብዳብ ተጎጋን ብ33 ዓመታት ዘፈላለዩ ብስርዓታት ኢትዮጵያ ዝተፈፀሙ ቅርፍታት እዮም ዕላማኦም ሓደ እዩ ንህዝቢ ትግራይ ብምምርካህ ካብ ገፀ ምድሪ ምጥፋእ እዚ ናይ ሎማ ዓመት መዓልቲ ዝኽሪ ስዋዕት ትግራይ ብታሕቲ ወረርቲ ጥሜትን ሕማምን كمون لا لا ندنا تورر له خبير وان كنا نذكر لنا زعلت زي حركاتنا ببقعات ممكات قال سنا نحدثلو حضرت وادنا تحققنا فتح ديمقراطيا سفنا تግራይ ንምናት ቃል ዛቱናሉ አለሲዮ ወደም ህወሓት ቃል ሲተመረረውን ካብ ዓላማ ስዋዕትና ፍጹም ከም ዘይዋገን መሰል ዓርሰ ውሳነ ንምርጋጽ ቃልሱ ከም ዝቕጽል ኣብ መግለጺኡ ገሊጽዩ ዘላለማዊ ዘኽረር ሞገሰ ነስዋዕትና 14 ሰነ 2018 ዓ.ም መቐለ